ሰላም ክቡራት ተዓዘብትና ኣብ ዘለኹም ሰላምን ጥዕናን እንዳተመነኹ እዛ ቻነል ሓዳሽ ስለ ዝኾነት ላይክ ሸር ሳብስክራይብ ብምግባር ተባብዑኒ ዝደለኹም ዓይነት መደባት ከቕርበልኩም ምዃነይ ቃል እንዳኣተኹ ትደልይዎ ዓይነት ኣቦታ ርእቶ ግደፍለይ ንሎሚ ድማ ዝበለፁ ናይ ፍጻመ ቻምፒየንስ ሊግ ኤሮጳ ፀወታታት ካብ 1 ክሳብ 5 ተሰሪዖም ዘለዉ ብቐደም ተኸተል ናባኹም ከነብሎም ኢና እዛ ቻነል ሓዳሽ ስለ ዝኾነት ሸር ላይክ ሳብስክራይብ ብምግባር ናብ ካልኦት ክትበፅሕ ምትሕብባርኩም ኣይፈለየና ኣብ ቁፅሪ 1 ተሰሪዑ ዝርከብ ኣብ ዓመተ ስፖርት 2004-2005 ዝተኻየደ ናይ ፍጻመ ፀወታ ኤስ ሚላን ኣንጻር ሊቨርፑል ናይ 2005 ፍጻመ ቻምፒየን ሊግ ናይ መወዳእታ ፀወታ ናይቲ ኣብ 2004-2005 ዝነበረ ቻምፒየን ሊግ ኤሮጳ ኮይኑ ቀንዲ ውድድር ኩዕሶ እግሪ ክለባት ኤሮጳ እዩ። እዚ ምርኢት ኣብ መንጎ እንግሊዛዊት ክለብ ሊቨርፑልን ኢጣልያዊት ክለብ ኤስ ሚላንን ኣብ ስታድየም ኦሎምፒክ ኣታቱርክ ኣብ ኢስታንቡል ቱርክ ብዕለት 25 ግንቦት 2005 ዝተኻየደ ኮይኑ 4 ግዜ ኣብዚ ውድድር ዝተዓወተት ሊቨርፑል ኣብ 6ይ መወዳእታ ፀወታ ተሳተፍ ነይራ። ድሕሪ 1985 ድማ ንፈለማ እዋን ተሳተፍ ነይራ። ኣብዚ ውድድር 6 ግዜ ዝተዓወተት ሚላን ድሕሪ 3 ዓመት ንኻልኣይ ግዜኣ ናይ መዛዘሚ ፀወታ ረጊፃ። ብሓፈሻ ድማ ኣብ 10 መዛዘሚ ፀወታ ትቐርብ ነይራ። ነፍሲ ወከፍ ክለብ ናብ ፍጻመ ንብፃሕ ኣብ ምድበን ኣውዲቕካ ምሕላፍ ክስጉም ኣለዋ። ብድምር 12 ፀወታታት የካይዳ። ሊቨርፑል ኣብ ምድባ ድሕሪ ካልኣይ ደረጃ ዝሓዘት ኤስ ሚላን ንባርሰሎና ቀዲማ ካብ ምድባ ቀዳመይቲ ኮይና ሓሊፋ። ቅድሚ ናብ ፍጻመ ምብፃሕ ድማ ምስ ማንቸስተር ዩናይትድ፣ ኢንተር ሚላን፣ ፒኤስቪን ተራኺባ። ሚላን ቅድሚ ፀወታ ከም ፋቮራይት ኮይናያ ንፀወታ ጀሚራቶ። ኣብ ውሽጢ ቀዳመይቲ ደቂቕ ብመንገዲ ሓለቓ ጋንታ ፓውሎ ማልዲኒ መሪሕነት ሒዛ። ኣጥቃዓይ ሚላን ሄርናን ክሪስፖ ቅድሚ ዕረፍቲ 2 ተወሰኽቲ ሸቶታት ብምውሳኽ ንሚላን 3-0 ክትመርሕ ክኢልዋ። ፀወታ ከዓ ብዓወት ሚላን ተዛዚሙ ተባሃለ። ሊቨርፑል ኣብ ካልኣይ እብሪ ዓቐብ ክድይብ ወላ ሓደ ሰብ ዝተፀበየ ኣይነበረን። ሊቨርፑል ግን ምልሶታ ርእያ። ስቴቨን ጀራርድ ንጋንቱ ኣነቓቂሑ እዚ ውድድር ካብ ዝረኣየቶ ንኽተኣምኖ ዘፀግም ምምላስ እዩ ነይሩ። ብርእሱ ዝሃረማ ሸቶ ነቲ ፍልይ ናብ 2 ኣፅቢባቶ። ቭላዲሚር ስማይሰር ካብ ርሑቕ ዝቐልዓ ኩዕሶ ኣብ ሰኪዐት ሚላን ተረኣያ። ቀፂሉ ጀራርድ ናብ ሳንዱቕ ኩዕሶ ሒዙ ብምእታው ፍጹም ቅላዕ ተዓዊቱ። ዛባ ኣሎንሶ ድሕሪ ናይ መጀመርታ ቁልዑ ምትሓዛን ዝተመልሰት ኩዕሶ ሸቶ መዝጊብዋ። ኣብ ውሽጢ ድራማዊ ናይ 6 ደቓይቕ ፀወታ 3 ሸቶታት ብምዝጋብ ንፀወታ 3-3 ማዕራርያቶ ናብ ተወሳኺ ግዜ ኣምሪሐን። ኣብ ውፅኢት ግን ለውጢ ኣይተረኣየን። ቻምፒየን ንምውሳን ፍጹም ቅልዓ ክቐልዓ ተዳለዋ። ውፅኢት 3-2 ተዛዚሙ። ሊቨርፑል ድማ ተዓዋቲት ብምዃን ፍሉይ ታሪክ ኣፅሒፋ። ኣንድሪ ሸፕቼንኮ ዝሃረማ ፍጹም ቅልዓ ሓላዊ ውላድ ሊቨርፑል ጀርጅ ዱዳ ካድሒንዋ። ሊቨርፑል ን5 ግዜ ተዓዋቲት ቻምፒየን ሊግ ኤሮጳ ኮይና ምምላስ ሊቨርፑል ኣብ መዛዘሚ ፀወታ ተኣምር ኢስታንቡል ተባሂሉ ክትፍለጥ ምክንያት ኮይና ኣብ ታሪክ እዚ ውድድር ካብ ዝዓበያ ናይ ምልሶ ፀወታታት ተባሂላ ንዘለኣለም ክዝከር እያ። ሊቨርፑል ካብ 3-0 ስዕረት ተንስያ ብፍጹም ቅላዕ ቻምፒየን ኤሮጳ ክትከውን ዝተቃለሰትሉ ካብ ምልክት ተኣምር ኢስታንቡል ንላዕሊ ዝዓቢ ፍጻመ ቻምፒየን ሊግ ክንደየናይ ካይንርኢ። ኣብ ካልኣይ ደረጃ ተሰሪዑ ዝርከብ ኣብ ዓመተ ስፖርት 1993-1994 ኣብ መንጎ ኤስ ሚላንን ባርሰሎናን ዝተኻየደ እዩ። ናይ 1994 ፍጻመ ቻምፒየን ሊግ ኤሮጳ ኣብ መንጎ ኢጣልያዊት ክለብ ኤስ ሚላንን እስጳኛዊት ክለብ ባርሰሎና ዝተኻየደ ፀወታ ኩዕሶ እግሪ እዩ ነይሩ። ብ18 ግንቦት 1994 ኣብ ኣቴንስ ግሪክ ኣብ ዝርከብ ስታድየም ኦሎምፒክ ዝተኻየደ ፀወታ እዩ። ባርሰሎና ድሕሪ 3 ዓመት ንኻልኣይ ግዜ ዋንጫ ቻምፒየን ሊግ ኤሮጳ ክትዓትር ፋቮራይት ኮይናያ ንፀወታ ጀሚራቶ። ንራብዓይ ዓመት ተኸታታሊ ላሊጋ ተዓዊታ ዝኣተወቶ ግጥም እዩ ነይሩ። ሚላን ቅድሚ ፍጻመ ዝገበረቶ ምድላዋት ኣብ ዕግርግር ዘእቱ እዩ ነይሩ። ኣጥቃዓይ ማርኮ ቫን ባስተን ጌና ብነዊሕ እዋን መስመርቲ ካብ ፀወታ ወፃኢ ነይሩ። 13 ሚልዮን ፓውንድ ዝዋግኡ መንእሰይ ጃንሉጂ ሌቲንን ሽዑ ዝኸበረ ተፃዋታይ ኩዕሶ እግሪ ዓለም ዝነበረ እውን ተገዲኡ። ስዊፐርን ሓለቓ ጋንታን ፍራንኮ ቫሬስ ከምኡውን ተኸላኻላይ ኣሌክሳንደር ኮስታ ኮርታ ካብቲ ፀወታ ተኣጊዶም። ከምኡውን ኣብቲ እዋን ዝነበረ ሕጊ ዩኤፋ ጋንታታት እንተበዝሐ 3 ዘይሃገራውያን ተፃወትቲ ኣብ ምምዝጋብ ዝድረት ብምዃኑ ኣሰልጣኒ ፋቢዮ ካፔሎ ንፍሎሪያን ራዲቹ፣ ጂን ፒየር ፓፒኒ፣ ብሪያን ላውንድሪፕን ክገድፎም ተገዲዱ። ብወገን ባርሰሎና እቲ ሕጊ ዮሃን ክሩፍ ንመዛዘሚ ፀወታ ንማይክል ላውድሩፕ ኣብ ጋንቱ ብዘይ ምምራፁ ንብዙሓት ኣገሪሙ። ካፔሎ ድሕሪ ፀወታ ላውድሩፕ እቲ ዝፈርሖ ዝነበርኩ ተፃዋታይ እዩ ነይሩ፣ ክሩፍ ግን ኣይመረፆን፣ እዚ ድማ ጌግኡ እዩ ነይሩ ክብል ምክንያት ኮይኑ። ላውድሩፕ ኣብ መወዳእታ ናይዚ ዓመተ ስፖርት ካብ ባርሰሎና ወፂኡ ናብ ቀንዲ መወዳድርታ ሪያል ማድሪድ ተሰጋጊሩ። ሚላን ኣብታ ብታሪክ ኣብ መዛዘሚ ፀወታታት ዋንጫ ቻምፒየን ሊግ ኤሮጳ እትጥቀመሉ ሙሉእ ጻዕዳ ካብ ሜዳ ወፃኢ ዝኾነት ማልያ ክትፃወት ከላ ባርሰሎና ድማ ቀይሕን ሰማያውን ማልያ ጌራ ተፃዊታ። ሚላን ብኣግኡ ዓብሊላ ደጃን ሳቪቼቪች ብየማናይ ሸነኽ ጎዩ ንዳንኤል ማሳሮ ብምሕላፍ ኩዕሶ ኣብ ሰኪዔት ኣርእይዋ። ማሳሮ ቅድሚ ዕረፍቲ ካልኣይቲ ሸቶ ክትምዝገብ ቀሊል ተራ ተፃዊቱ። ሮበርቶ ዶናዶዶ ንበይኑ ብፀጋማይ ክንፊ ድሕሪ ምጉያዩ ድማ ንፀወታ 2-0 ክኸውን ኣኽኢልዎ።
ኣብ መበል 47 ደቂቕ ሳቪቼቪች ንጌጋ ምክልኻል ሚጌል ኣንጀል ናዳል ተጠቂሙ ንሓላዊ ውላድ ኣንዶኒ ዚቡዛርታ ሳልሳይ ሸቶ መዝጊቡሉ። ድሕሪ 8 ደቂቕ ሳቪቼቪች ዓንድላ ድሕሪ ምህራሙን ምክልኻል ባርሰሎና ሙሉእ ብሙሉእ ዓንዩ ኣብ ዝነበረሉ ኣከፋፋሊ ሚላን ማርሴል ደሳይል ነቲ ካብ ፀወታ ወፃኢ ዝነበረ መፃወድያ ረቲዑ 4 ሸቶ መዝጊቡ። ፀወታ ድማ 4-0 ውፅኢት ኮይኑ ተዛዚሙ። ደሳይለ ኣብ 1993 ምስ ማርሰ ድሕሪ ምዕዋት ኣብ ተኸታታሊ ዓመታት ምስ ዝተፈላለያ ክለባት ዋንጫ ዝዓተረ ናይ መጀመርያ ተፃዋታይ ኮይኑ ሚላን ንማርኮ ቫን ባስተን፣ ፍራንኮ ቫሬሲ፣ ኣሌክሳንደር ኮስታኮርታን ሓዊሱ 7 ወሰን ተፃወቲ ከይተፃወቱ ከመይ ጌራ እያ ቻምፒየን ሊግ 1994 ክትዕወተሉ ዝኽኣለት ንኹሉ ኣፍቃሪ ስፖርት ዘገረመ እዩ ነይሩ። ኣብ ታሪክ ኤሊት ውድድር ኤውሮጳ ብሓንቲ ጋንታ ዝዓበየ ብቕዓት ምዃኑ ብዘየማትእ መንገዲ ሰፊሩ ንረኽቦ። ኣብ ሳልሳይ ደረጃ ተሰሪዑ ዘሎ ናይ ዓመተ ስፖርት 2007-2008 ኣብ መንጎ ናይቲ ሽዑ ቀንዲ ተሃላለኽቲ ጋንታታት እንግሊዝ ማንቸስተር ዩናይትድ ኣንጻር ቸልሲ ዝራኸባሉ ፍጻመ እዩ ነይሩ። ፍጻመ ቻምፒዮን ሊግ 2008 ብዕለት 21 ግንቦት 2008 ኣብ ስታድየም ሉዝንስኪ ሞስኮ ሩስያ ዝተኻየደ ፀወታ ፍጻመ እዩ። ተዓዋቲ ቻምፒየንስ ሊግ 2007-2008 ንምፍላጥ ድማ ኣብ ሜዳ ተራኺበን። ማንቸስተር ዩናይትድ ምቸልሲ ክትፋጠጥ ተዳለወት። ኣብ ታሪክ እቲ ውድድር ንፈለማ እዋን ናይ መላእ እንግሊዝ ናይ መወዳእታ ፀወታ ኮይና ድሕሪ 2000-2003 ካብ ሓንቲ ሃገር ዝመፃ ክልተ ክለባት ኣብ መዛዘሚ ፀወታ ክወዳደራ ንሳልሳይ ግዜ ጥራይ እዩ ነይሩ። ኣብ ሩስያ ዝተኻየደ ናይ መጀመርታ ፍጻመ ዋንጫ ኤውሮጳ ኮይኑ ተመዝጊቡ። በዚ ድማ ኣብ ታሪክ እዚ ውድድር ዝበዝሐ ምብራቃዊ ፍጻመ እዩ። ብተወሳኺ መበል 100 ዓመት ዓወት ማንቸስተር ዩናይትድ ንፈለማ እዋን ኣብ ሊግ መበል 50 ዓመት ሓደጋ ኣየር ሙኒክ ከምኡውን መበል 40 ዓመት ዓወት ዩናይትድ ኣብ 1968 ንፈለማ እዋን ኣብ ዋንጫ ኤውሮጳ ድሕሪ 1968-1999 ሳልሳይ ፍጻመ ዋንጫ ኤውሮጳ ማንቸስተር ዩናይትድ ክኸውን ከሎ ንቸልሲ ግን ቀዳመይቲ ፍጻመ እያ ነይራ። ክርስቲያኖ ሮናልዶ ኣብቲ ናይ ቀደም ናይ ክንፊ ተፃዋታይ ዝነበሮ ተራ ኣብ ዝበለፀ ደረጃኡ ብምንባሩ ተፃወቲ ቸልሲ ኣብ ታርጌት ከእትውዎ ዘለዎም ተፃዋታይ ምዃኑ ፈሊጦም እዮም ኣትዮም። ሮናልዶ ንማንቸስተር ዩናይትድ ኣብ መበል 26 ደቂቕ ዌስት ብራውን ዝሃረማ ቅላዕ ብርእሱ ሃሪሙ ብልፅቲ ሸቶ ብምዝጋብ ንጋንትኡ መሪሕነት ኣትሒዝዋ። ፍራንክ ላምፓርድ ግን ዕረፍቲ ቅድሚ ምእኻሉ ማዕረ ትገብር ሸቶ መዝጊቡ። ካልኣይ እብረ ዝበዝሕ ተወሳኺ ግዜን ብዘይ ፍጻመ ሓሊፉ ክሳብ መወዳእታ 4 ደቂቕ ምስ ተረፈ ተፃዋታይ ቸልሲ ዲድየር ድሮግባ ንኒማንያ ቪዲች ብፅፍዒት ሃሪሙ ብቐይሕ ካብ ሜዳ ተባሪሩ። ኣብ ፍጹም ቅላዕ ሮናልዶ ንሳልሰይቲ ቅላዕ ብምስሓቱ ንጋንትኡ ግዳይ ገይርዋ። ጆን ቴሪ ንቸልሲ ዋንጫ ናይ ምዕታር ዕድል ንክህባ ኩዕሶ ክቐልዕ ተቐረበ። ኩዕሶ ቀልዕ ኣብ ዝቐረበሉ እዋን ሸተት ብምባል ሸቶ ክትከውን ኣይከኣለትን። ብድሕሪኡ ኤድዊን ቫንደርሳር ተመጢጡ ንናይ ኒኮላስ ኣኔልካ 7ይ ቅላዕ ቸልሲ ኣድሒንዋ። ማንቸስተር ዩናይትድ ድማ 6-5 ተዓዊታ ንሳልሳይ ግዜ ዋንጫ ኤውሮጳ ክትዓተራ ክኢልዋ። ኣብቲ ስታድየም ልዕሊ 67,000 ሰባት ምስ ልዕሊ 17.5 ሚልዮን ተዓዘብቲ ቴሌቭዥን ዓባይ ብሪጣንያን ኣየርላንድን ተዓዚቦም። ብዘይካ ተቐዲማ ኣብዚ ውድድር ዝረኸበቶ ሽልማት ገንዘብ ማንቸስተር ዩናይትድ ኣብ መዛዘሚ ፀወታ ብምዕዋት 7 ሚልዮን ዩሮ ክትረክብ ከላ ቸልሲ ድማ 4 ሚልዮን ዩሮ ተቐቢላ። ኣብ 4ይ ደረጃ ተሰሪዑ ንረኽቦ ኣብ መንጎ ናይ ከተማ መተሓላለኽቲ ሪያል ማድሪድን ኣትሌቲኮ ማድሪድን ዝተኻየደ ናይ ደርቢ ፍጻመ ቻምፒየን ሊግ ኤውሮጳ እዩ ዝነበረ። ናይ መወዳእታ ፀወታ ቻምፒየን ሊግ ኤውሮጳ 2013-2014 መበል 59 ዓመተ ውድድር ኩዕሶ እግሪ ፕሪምየር ክለባት ኤውሮጳ ኮይኑ ካብ ዋንጫ ቻምፒየን ሊግ ክለባት ኤውሮጳ ናብ ዩኤፋ ካብ ዝቕየር እንዳሕር መበል 22 ዓመተ ስፖርት እዩ ነይሩ ቻምፒየን ሊግ። እዚ ፀወታ ሰንበት 24 ግንቦት 2014 ኣብ ሊዝበን ፖርቱጋል ኣብ ዝርከብ ስታድየም ዳ ሉዝ ኣብ መንጎ ስፓኛውያን ክለባት ሪያል ማድሪድን ኣትሌቲኮ ማድሪድን እዩ ተኻይዱ። ክልተ ጋንታታት ካብ ሓንቲ ሊግ ዝተሳተፋሉ 5ይ ናይ መወዳእታ ውድድር ኮይኑ ካልኣይ ናይ መላእ እስጳኛ ፍጻመ ቀዳማይ ድማ ኣብ መንጎ ጋንታታት ሓንቲ ከተማ እዩ። ሪያል ብላደሲማ ዝነበራ ዘይሕለል ውጥረትን ኣትሌቲኮ ቅድሚ ሕደት መዓልትታት ኣብ ካምፕኖ ዋንጫ ላሊጋ ምዕተራን ፀወተአን ጀሚረን። ኣትሌቲኮ ኣብ ቀዳማይ እብረ ብዲያጎ ጎዲን ኣቢላ መሪሕነት ክትሕዝ ከላ ካብኡ ድማ ብፍላይ ዲያጎ ኮስታ ሰንከልከል ብምባሉ እቲ ዘስካሕክሕ ምክልኻል ንዓለም ለኻዊ ደረጃ ዘለዎ መጥቃዕቲ ሪያል ማድሪድ ቢበል ቤንዚማ ሮናልዶ ዝምራሕ ክፃወር ይኽእል ድዩ ዝብል ሕቶ ጥራይ ነይሩ። እቲ መልሲ ብድራማዊ መንገዲ ተኸሲቱ። ሰርጂዮ ራሞስ ብናይ መወዳእታ ካልኢት ብርእሱ ዘመዝገባ ሸቶ ንሪያል ንፀወታ ናብ ተወሳኺ ግዜ ክትወስዳ ኣኽኢልዋ። ኣብ ኤክስትራ ታይም ሪያል ማድሪድ ብብልሓት ኣንከል ዲማርያ ተደሪኻ ጋሬዝ ቤል፣ ማርሴሎን ክርስቲያኖ ሮናልዶን ሓንቲኦም ሸቶታት ብምዝጋብ ነታ ታሪኻዊት መበል 10ይቲ ኤውሮጳዊት ዋንጫ ናብ ከብሖም የእትዮማ። ሪያል ማድሪድ ድሕሪ ተወሳኺ ግዜ 4-1 ተዓዊታ። ከምኡ ብምግባራ ሪያል ማድሪድ ንተሻዓይ ግዜ ድሕሪ 12 ዓመት ኣብ ዝውድር ክብረ ወሰን መበል 10ይ ዋንጫ መዝጊባ። ሓሙሻይን መወዳእታን ኣብ መንጎ እስጳኛዊት ባርሰሎናን እንግሊዛዊት ማንቸስተር ዩናይትድን ዝተኻየደ ናይ ፍጻመ ፀወታ እዩ ነይሩ።
ፍጻመ ቻምፒዮን ሊግ ዓመተ ስፖርት 2011 ብዕለት 28 ግንቦት ኣብ ለንደን ኣብ ዝርከብ ስታድየም ዌምብሊ ዝተኻየደ ናይ ብሉፃት ጋንታታት እቲ እዋን ዝነበረ ፀወታ እዩ ነይሩ። ንዓወት ቻምፒዮን ሊግ 2010-2011 ዝውስን ናይ 2011 ፍጻመ መበል 56 ዓመተ ውድድር ኣብ ዘመነ ቻምፒዮንስ ሊግ ድማ መበል 19 ዓመተ ስፖርት እዩ ዘብዕል ነይሩ። ኣመዛዘሚ ፀወታ ስጳኛዊት ክለብ ባርሰሎና ምስ እንግሊዛዊት ክለብ ማንቸስተር ዩናይትድ ኣብ ምድጋም ናይቲ ኣብ 2009 ኣብ ሮማ ዝተኻየደ ናይ መወዳእታ ፀወታ ባርሰሎና 2-0 ዝተዓወተትሉ እዩ ነይሩ። እቲ ፀወታ ተጀሚሩ ዳኛ ናይቲ ፀወታ ቪክቶር ካሳይ ሃንጋርያዊ እዩ ነይሩ። ሓድሽ ስታድየም ዌምብሊ ኣብ 2007 ዝተኸፍተ ኮይኑ ንፈለማ እዋን ፍጻመ ዋንጫ ቻምፒዮን ሊግ ኤሮጳ እንጊዱ። እቲ ናይ ቀደም ስታድየም ዌምብሊ ኣብ 1963 68 71 78 92 ናይ መወዳእታ ፀወታታት የእንጊዱ። ክልቲአን ጋንታታት ቅድሚ ሕጂ ሰለስተ ግዜ ተዓዊተን እየን ናብ ዝውድር ዝኣተዋ። ማንቸስተር ዩናይትድ ኣብ 1968 99 2008 ባርሰሎና ድማ ኣብ 1992 2006 2009 ናብ ፍጻመ ንምብፃሕ ኣብ ናይ ወዲቕካ ምሕላፍ ምዕራፍ ባርሰሎና ንኣርሰናል ሻክታር ዶነስከን ኣብ መወዳእታ ድማ ንሪያል ማድሪድ ክትስዕር ከላ ማንቸስተር ዩናይትድ ድማ ንማርሴይ ቸልሲን ሻልከ 0-4 ረቲዓ ኣመዛዘሚ ረጊፃ። ክልቲአን ጋንታታት ቻምፒዮን ናይ ውሽጢ ሃገርን ሊጋት ፕሪምየር ሊግን ላሊጋን ኮይነን እየን ናብ ፍጻመ ኣትየን። ኣብቲ እዋን ገና ወዲ 24 ዓመት ጥራይ ዝነበረ ሊዮነል ሜሲ ኣብ ዝበለፀ ደረጃ ናብ ነፍሲ ወከፍ ፀወታ ሸቶን ቀረብን ብምዝጋብ ቀሊል እዩ ነይሩ። ፍጻመ ቻምፒዮን ሊግ 2011 ብዕለት 28 ግንቦት 2011 ኣብ ለንደን ኣብ ዝርከብ ስታድየም ዌምብሊ ባርሰሎና ነቲ ፀወታ ዓብሊላቶ። እቲ ኣርጀንቲናዊ ንምክልኻል ዩናይትድ ብምምሳጥ ፔድሮ ቀዳመይቲ ሸቶ ከመዝግባ ክኢልዎ። ንኻልኣይቲ ሸቶ ካብ 20 ያርድ ብብሉፅ ብቕዓት ተጠቂሙ ብምቕላዕ ኩዕሶ ኣብ ሰኪዔት ኣርእይዋ። ድሕሪኡ ንየማን ሳዕሲዑ ንዴቪድ ቪያ ሳሰይቲ ሸቶ ንኸመዝግብ ዕድል ፈጢሩሎ። ባርሰሎና ድማ ፔድሮን ሊዮነል ሜሲን ዴቪድ ቪላን ብዘመዝገቦም ሸቶታት 3-1 ብምዕዋት ንራብዓይ ግዜ ዋንጫ ቻምፒዮን ሊግ ኣውሒሳ። ዋይን ሩኒ ንማንቸስተር ዩናይትድ ካብ ስዕረት ዘይተናግፍ ሸቶ ብምምዝጋብ ንዕረፍቲ ምስ ኣተዉ ውፅኢት ኣመዓራሪዎ። ሰር ኣሌክስ ፈርጉሰን ኣብ ሙሉእ ግዚኡ ኣብቲ ኣሰልጣኒ ኮይኑ ዝነበርኩሉ እዋን እታ ዝበለፀት ጋንታያ ዘጋጠመትኒ ክብል ተኣሚኑ ምናልባት ዌምብልን ቻምፒዮን ሊግን እውን ካብ ዝረኣይዎ ዝበለፀት ጋንታ ክትከውን ትኽእል እያ። ዝኸበርኩም ተዓዘብትና ንሎሚ ዝበልናዮ ዝበለፁ ፍጻሜታት ቻምፒዮንስ ሊግ ኤሮጳ ኣብዚ ዛዚምና ኣለና። ከነቕርበልኩም ትደልይዎ መደብ እንተሃልዩ ኣብ ቦታ ከምውን ፀሓፉና። እዛ ቻነል ሓዳሽ ስለ ዝኾነ ሸር፣ ላይክ፣ ሳብስክራይብ ብምግባር ኣተባብዑና እንዳበልና ክሳብ ብካልእ ትሕዝቶ ዝመፀኩም ሰላም ወሰናይ።